سلام تخاتلت نايز channel كما يتخونو تبوك تكونو ناي ووترو تمنيتنان بحقنانيو لو مدما كم ووترو نخلو زيناتاتنا عالم فتشنا وقرقيرنا عنا كتا كم زخل كم هر زخل كتا كتباب عنا زخل علو كل دما كم فلطون كنا استعلون زلنا زبلنا زيناتات حزنا لكم دبخيلنا لنا مسانا كسامو داتا كتصنحو بزح زيناتات ناي عوتن ناي حوسن كالي دما كابو سفلي اب عالمنا زقبر زلو عقدس زيناتات بريكنج نيوز زلو كرينا باريس اولمبيكس كتدالو خلا اغاطيموا زلو صقم كنرينا كم دما اب زوبانا بفلاي ايرتران ኢትዮጵያን بزنا ايرلاينز جمره بوغن ኢትዮጵያውያን تفني زلو بروباغندا انتايو علامو نابي ገጹ ከይድ خل ንምንታይም ከም ዝገብሩ ዘለው ከንረን ከንፍትሽን ከንፍትኒና ስለዚህ ንውሕ ዝበለ ትንተና ይክልወና ሃገራዊት ጋንታ ኤርትራ ናይ ኦሎምፒክስ ናብ ፓሪስ ኣትያላ ኣብ ፓሪስ ግን ኣጋጢሙ ዘሎ ቡኽን ጀምሪና let's start first what's going on at Paris ኣብዚ ሞመንት እዚ. With breaking news coming out of France, where a series of arson attacks have disrupted the country's high-speed rail network just hours before the Olympic opening ceremony in Paris. Authorities say rail lines, including those passing through Montparnasse in the capital, have been severely affected. So, at Paris እንታይ ኣጋጢሙ ኣሎ train lines መጓዓዚ ናይ ፓሪስ ንዝፈልጣ ዝበዝሕ ህዝቢ ብትሬን እዩ ዝጓዓዝ ምክንያቱ ትራፊክ ጃምስ ብዙሕ ስለ ዘሎ እቲ ከተማ ከም ዓበ ከተማ ማለት እዩ ኣብቲ ትራፊክ ኣብቲ ናይ ትሬን ላይንስ ሓደ ሳይበር አታክ ኣጋጢሙ ብዙሕ ጉዕዞታት ተኾናት across France due to coordinated sabotage acts, the country's transport minister has said a few hours ahead of the inauguration ceremony. So وحده ساعات ويون معلتات قدمت ناي inauguration ወይ ከዓ መኽፈቲ ናይ ኦሎምፒክስ እቲ ዝዓበየ ሾው ዝበሃል ማለት እዩ ንዑና ተዳለው ከለው ሓደ ኮኦርዲኔትድ ወይውን ብኻልኦት ብዝተፈላለዩ ወገናት ዝተሃንደሰ ክኸውን ዝኽእል ነቲ ናይ ትሬን ላይንስ ኣታክ ገይሮሞ መጓዓዝያ ኩሉ ተበላሽሎ ስለዚ ኣትሌታት ድዮም ሰባት ድዮም ካልኦት ድዮም ካብቲ ዘለዎ ቦታ ካብ ዝተፈላለዩ ወገናት ናብቲ ጉዕዞ ካብ ሆቴላቶም ድዩ ካብ ካልእ ከተማታት ድዩ ካብ ካልእ ሃገራት ድመፁ ዘሎ ብትሬን ዝመፁ ካብ ኤሮፓ ድዮም ብዙሕ እንቅፋት ኣጋጢሙ ከም ዘሎ እዩ ዝንገር ዘሎ and this is very severe ኣገዳሲ ነገር እዩ ስለምንታይ ኢኻ ፅንሕልና ክንሪኦ ኢና እዚ ኩነታት At the Paris 2024 Olympic Games, and just in the last few minutes Eurostar has put out the latest in terms of the impact on that particular service. Disruption, Eurostar says, is due to, and I'm quoting, coordinated acts of malice. It says high-speed trains to and from Paris have been disrupted. Let's get the details then and bring in Paris Bureau Chief Alan. So times ዝብሉ ዘለው ብዙሓት ወገናት ከም ዝብሉ ዘሎ ኤግዛክትሊ ሓላፍነት ዝወስደሉ ኣካል የለን ግን ነዚ ኩነታት እዚ ብዙሕ ብድሆታት ከጋጥም ከም ዝኽእል ብፍላይ ፈረንሳ ትኽተሎ ዘላ ፖሊሲ ንብዙሓት ወገናት ወይ እውን ኤሮፓውያን ዝኽተልዎ ዘሎ ፖሊሲ ኣብዚ እዋን እዚ ብብዙሓት ሃገራት ታርጌት ከግብሮም ከም ዝኽእል እሞ ሓደ ካብቲ ዝበለፀ ድማ ነቲ ውራይካ ምብልሻው ነቲ ውራይካ ከም ዘይሰልጥ ምግባር እዩ ሓደ ካብኣቶም ፅንሕና ክንሪኦ ኢና እቲ ኦሎምፒክስ ዝበሃል በዓሉ ክሳዕ ክንደይ መሳርሒ ናይ ፖለቲካ ኮይኑ ራሻውያን ስፖርተኛታት ከም ዝተነፀሉን ካብኡ ዝኸደ ካልእ ፀገም እውን ከም ዘሎ ፅንሕ ኢለ ክነግረኩም እየ ሕጂ ግን ንመለስ ኣብታ ናይ ጀርመን ክልተ ዓይነት ሪፖርት ክበኩም እየ ምክንያቱ this is very important ኤርትራውን ኣዋትዮም ስለ ዘለው እዚ ኩነታት እዚ ነቲ ጉዕዞም ዓብ ፅልዋ ክገብረሎም ይኽእል እዩ ኣሰውዒልካ ምፍላጥን ምግንዛብን የድሊ ነቲ ስፖርት ክትርእይዎ ተሓስቡ ዘለኹም እዚ ከማሲ ዘጋጥም ዘሎ ሒደት መዓልታት ድሕርቲ ናይ ዝዓበየ ናይ ማይክሮሶፍት ኣፕዴት ዶ ናይ ክራውድ ስትራይክ ኣፕዴት ዶ ተባሂሉ ኤርላይንስ ባንክታት ሆስፒታላት ዓበይቲ ትካላትን ሱፐርማርኬታትን ዝፀለወ ሳይበር ፕሮብለም ወይ ከዓ ቴክኒካል ፕሮብለም ዝበልዎ ንሱ ንክንደይ መዓልታት ክንደይ መገሻታትን ክንደይ ጉዕዞን ኣበላሹ ድሕሪ ምፅናሕ ሕጂ ድማ ኣብ ማእከል ኤሮፓ ኣብ ፓሪስ ዘጋጥም ዘሎ ኩነታት ንርኢ ዘለና ስለዚ ናበይ ገፅና ንኸይድ ከም ዘለና ፅቡቅ ጌሩ ክርዳእኩም ምንታን ኣቲ ኩነታት ኣስተውዒልና ክንሪኦ ክንክእል ኣለና እስከ ናብ ዶቸ ቬለ ናይ ጀርመን ክምለስ Route to the Stade de France venue has been closed. Repairs are underway, but officials say restrictions could last throughout the weekend. The games are set to make history with the opening ceremony taking place outdoors instead of in a stadium. And these new disruptions come as the final countdown. So እንታይ ኢና ንርኢ ዘለና by the way ፈረንሳ ወይ እውን ፓሪስ ሴኪሪቲ ናይ ዋንጫ ዓለም ዝነበረ ኣብ ቀጠር ዝነበረ ሴኪሪቲ ቲም ካብኦም ተኻርያ ድያ ለሚና ሓደ ሴኪሪቲ ቲም ካብ ቀጠር መፂዎም ከም ዘሎ ዝገልጽ ሓበሬታ ኣብ ዝሓለፈ ብዙሕ ኣዛረበ ኮይኑ ነይሩ እንታይ ማለት እዩ ኤሮፓን ኣሜሪካን ንሕና ኢና ንዓለም ንገዛ ብቅዓት ንሕና እዩ ዘለና ንሕና ኢና ኤክስፐርቲስ ንህብ ዝብል ዝነበረ ሎሚ ካብ ካልእ ዓለም እዩ ኤክስፐርቲስ ዝመፆም ዘሎ ኢቭን ንሴኪሪቲ ሃገሮም ንምውሓስ ነዚ በዓል እዚ ንክሕልፉ
security ናቶም ፀገም ስለ ዘለዎም ካብ ቀጠር ኣኽላባትን ቴክኖሎጂን ሓደ ቲም ክንደይ ሰባት ዝሓዘ ናብ ፓሪስ ኣትዩ ከም ዘሎ ነቲ ኩነታት ብቴክኖሎጂ ርቀት ዘለዎ ናይ ቴክኖሎጂ ኣፅዋር ዝሓዘ ኣትዩ ከም ዘሎ እዩ ዝንገር ፓሪስ ብዙሕ ስጋት ከም ዘሎን ኤሮፓ ምሉእ እውን ስጋት ከም ዘሎ ምስ ናይ እስራኤል ናይ ጋዛን ኩነታት ምስ ናይ ራሽያ ዩክሬን ኩነታት ካልእ ኩሉ ብዙሕ ነገራት ኣብ ግምት ምእታው ብዙሕ ስጋታት ከም ዘሎ እዮም ዝዛረቡ ዘለው ከይጀመረ ድማ ድሮ እዚ ኣታክ ንሪኦ ኣለና The Paris Olympics is in full swing, with just hours to go until the opening ceremony. Tourists and locals had been voicing frustration at the strict security measures in the French capital, but the latest developments on France's trains show all too clearly why such restrictions are in place. Even so, excitement is still very much part of the mix. ቀድመቲ ውድድራት ምጅማሩ እቲ መንግስቲ ኣብ ፓሪስ መንግስቲ ፈረንሳ ማለት እዩ ብዙሕ ዝኾነ ነቲ ህዝቢ ኣብኡ ዝቕመጥ ብዙሕ ሓፁራት ገይሩሉ ከም ዘሎ ንምንቅስቃሳቱ ከምዚ ዓይነት ስፖርታዊ ፍፃሜ ኣብ ሓፍ ከተማኻ ከጋጥም ከሎ ዘጋጥመካ ፀገም መሊ እዩ ሂወትካ ኩሉ ዝበላሾ ጉዕዞካ ይበላሾ ንስራሕካ ትኸደሉ ፕላናትካ ኩሉ ነገር ይፅይቕ ዝብል በቲ ኮይኑ በቲ ግን እሱ ተገይሩ ከላማን ሴኪሪቲ ፕሮብለም ድሮ ክረአ ጀሚሩ ኣሎ እጅ ከነቐፅል Just ahead of the Olympic Games opening ceremony in Paris, there's enormous anticipation and excitement in the French capital. Many are looking forward to an atmosphere of celebration. ምናልባት ነቲ ኩነታት ብቐረባ ትከታተልዎ ኣለኹም ዲኹም ኣለኹምን ቅድሚ ክልተ መዓልቲ ሓደ ቫይራል ስቶሪ ኮይኑ ነይሩ ንሱ ድማ ሓንቲ ኣውስትራልያዊት ስፖርተኛ ድያ ወላ ዜጋ ኣብቲ ዓድቲ ብግሩፕ ከም ዝዓመፅዋ ብግሩፕ ከም ዝተዓመፀት ዝገልፅ ሓበሬታ ወፂኡ ነይሩ ከምኡ እውን ኣብቲ ቁሾት ናይ ክለባት ብዙሕ ፀገማት ከም ዘሎ ዝተፈላለየ ቪድዮታት ይወፅእ ኣሎ ምስ ግዜኡ ክንገብሮ ኢና ናይ ሆፕ ሃገራዊት ጋንታ ኤርትራ ኣብ ብሰላም ዕሪፋ ብሰላም ውድድራ ገይራ ብሰላም ናብ ቦታ ክትምለስ ንቢንያም ድማ ጋንቱ ፍልይቲ ማልያ ቀሪቦም ለው ፅኒሕና ክንሪኦ ኢና Forward to an atmosphere of celebration. Yes, Paris is more festive and hectic with lots of tourists. But there is also some frustration as locals and tourists alike have to deal with the inconvenience of massive security measures. Yeah, it's been really hard because everywhere has been barricaded, closed off, blocked off, and there's everywhere policemen, so it's hard to get around here. Authorities say the strict security measures are an absolute necessity to protect both spectators and athletes, and many locals agree. There is so much terrorism here in France. France is. So, ብሓፈሻ ፀጥታ ኣብቲ ዓዲ ብዙሕ ከም ዘሎ ናይ ፀጥታ ስጋት ከም ዘሎም ብዙሕ ዓይነት ወታደራዊ ሓይልን ፀጥታዊ ሓይልን ኣዋፊራ ከም ዘላ ፈረንሳ ነዚ ኩነታት እዚ ንምቁፅፃር ናይ ሆብ ድማ ኣብ ልዕሊ ሲቪላዊ ህዝቢ ዝኾነ ይኹን ነገር ክወርድ ኣይደልን ያነ ብሰላም ተጀሚሩ ስፖርት ብሰላም ክውዳእ ካልእ ነገራት ካልእ እዩ ኣብ ልዕሊ ሲቪላዊ ህዝቢ ንስፖርት ኢሉ ዝመፀ ድማ ናይ ሰላም ግዜ ክኾነሉ ትምኒተይ ይገልፅ ኣነ በዚ ማለት እዩ እስከ ንመለስ ኣብቲ ናይ ሴኪሪቲ ኤክስፐርት ምፅኦም ነይሮም ምስማዮ For the details, it's a fast-moving story, Alan. What do we know so far? So what we know is that there were two separate incidents, one north of Paris, in between Paris and Lille, which is the line that the Eurostar takes going to London or Brussels, and one southwest of Paris. The one southwest of Paris actually seems to be a bit more serious. It's really cut the high-speed line between Paris and Le Mans or Tours. The one that's going... So ከም ዝብለ ዘሎ ኣብ ክልተ ወገናት ዝያዳ እቲ ኮኦርዲኔት ዝኾነ መጥቃዕቲ ከም ዝኾነን ንሰሜን ኣብ እንግሊዝ ገፁ ዘሎ ወገን እቲ ዩሮስታር ድዩ ገለ ዝበሃል ዝኸደሉ ከምኡ ድማ ንደቡብ ፈረንሳ ዝኸይድ ሃይ ስፒድ ትሬን ዝኸድሉ ነቲ ሲስተም እዮም ሃክ ገይሮም ወይ ሲስተም ይተበላሽ ዘሎ ስለዚ ሰዓታት ኣይረአኒ ትሬናት ኣብ ግዜን ክመዛኸላ ኩሉ ነገር እቲ ሲስተም ድሕሪ ፀይቕካዮ ብዙሕ ነገር ክሰርሕ ኣይትኽእል ኢኻ እቲ ዘገርም ኩነታት ከዚ ስራሕ እዚ ብቐረባ ሕጂ ክውዳእ ዝኽእል ኣይኮነን ክሳብ ዊኬንድ ክወስድ ስለ ዝኽእል ብዙሕ ተፅዕኖ ክገብር ከም ዝኽእል ኣብዚ እዋን እዚ ዝኾነ ይኹን ዓብዪ ኢቨንት ንክትገብር ቨሪ ቨሪ ክሪቲካል እዩ ምክንያቱ ኢንፍራስትራክቸር ሎሚ መድፍዕ ዝትኩሰልካ ወይ እውን ኣርበጂ ዝትኩሰልካ እኳ ስጋት ተሎ ካብኡ ዝኸፍእ እዚ ናይ ኣይቲ ሳይበር ኣታክስ ብጣዕሚ ስጋት ዝፈጥር ንኩሉ እቲ ኦርጋናይዝ ዝገበርካዮ ዚሮ ክገብርዎ ይኽእሉ ከም መራያናቱን ከም ንእሽተይ ኣብነትናቱን ኤርትራ መዓልቲ ናፅነታ ዘጋጠማ ብመንገዲ ናይ ሚኒስትር ሓበሬታ ናይ ሃገር ኤርትራ ከምኡ እውን ብካልእ ማዕከናት ዝወፀ ሳይበር ኣታክ ኣብ ልዕሊ ኤርትራ ኣጋጢሙ ከም ዝነበረን ነቲ ላይፍ ዝሓልፍ ዝነበረ ጠጠው ከብልዎ ወይ እውን ከበላሽዎ ከም ዝፈተኑ እዚ ድማ ከምዚ ዓይነት ኣታክስ ነቲ ንህዝቢ ንራሻ ኣብ መዓልቲ ናፅነታ ኣጋጢሙ ነይሩ ኣብ ካልኦት እውን ከምኡ ራሻ ድማ ከም ግብረ መልሲ ድያ ገለ ንገሊኦም ነዞም ሃገራት ናይ ምብራቅ ኤውሮፓ ሊትዌንያ ድዩ ንገለ ኣብ መዓልቲ ናፅነቶም ኣብ ገለ ክፋል ወታደራዊ ማርሽንግ ናይ ራሻ ከም ዝሰምዑ ገይሮም ስለዚ ብዙሕ ሃክስ ናይ ሓትሕትካ
እዩ ዝግበር ዘሎ ኣብዚ ድማ መጠን ብዙሕ ናይ IT ኤክስፖርት ዘለካ መጠን IT ኢንፍራስትራክቸር ዘለካ መጠኑ ድማ ነፍስኻ ክትከላኸል ትኽእል ካብ መጥቃዕቱን ክትድሕን ትኽእል ስለዚ እዚ ሓደ ካብቲ ኣገዳሲ ጉዳይ እዩ ኩሉ ሰብ ከስዕለሉ ዘሎ ካብታ ርስኬ ወፃኹ ከለኹ ግን ሓንቲ ላብዚያ ምናልባት ቅድሚ ሕጂ ሰሚዕኩማ እዮም ኣይሰማዕኩማን ግን እዚኣ ኣገዳሲታ ርስቲ እያ Encouraged by USADA continues to threaten that harmonization. It will isolate itself from the global sporting community and carry significant consequences for American sport. 75% of US athletes that are becoming elite athletes and are competing and the ቢኒ ከምኡ ድማ ማርክ ካቨንዲሽ ኣብ ቤልጅየም እዩ ዝኸውን ዘሎ ናይ ሂሮ ዌልካም ወይ እውን ናይ ሂሮ ኣቀባብላ ናይ ሓደ ጅግና ኣቀባብላ ይግበረሎም ኣሎ ክልቲኦም ታሪክ ዝሰርሑ እዮም ቢንያም ዝበለፀ ስፕሪንተር ብምዃን ቀጠልያ ማልያ ወዲዩ ዘሎ ንቀጠልያ ማልያ ምስ ኤርትራ ዘይኮነስ ብኣፍሪካ ደረጃ ብፀሊም ደረጃ ተሰሪሑ ዘይፍለጥ ታሪክ ሰሪሑ ንሽሙን ሽም ሃገሩን ልዕሊ ኩሉ ከምኡ ድማ ንኣፍሪካን ንኻልእ ፀሊምን ኣርኣያ ኮይኑ ዘሎ ስለዝኾነ ከምኡ ድማ ምሱ ማርክ ካቨንዲሽ መበል 35 ስቴጅ ዊን ብምስዓር ታሪክ ወይ ከዓ ሬኮርድ ዝሰርሐ እንግሊዛዊ ብሉፅ ስፕሪንተር ዝነበረ እዩ ስለዚ ብዙሕ ስፕሪንቲንግ ስቴጅስ ዝሰዓረ ነዊሕ ዓመታት ኣብ ውድድር ፀንሐ ሂስቶሪካል ንቢንያም ኣብ ገዛ ናይ ቢንያም ስእሊ ናይ ማርክ ካቨንዲሽን ፒተር ሳጋንን ከም ዘለዎ ዝንገር ክልተ ኣዝዮም ሓያላት ስፖርተኛታትን ስፕሪንተራትን ንቢንያም ድማ ኣርኣያ ዝኾንዎ እዩ ስለዚ ቢንያም ኦልሬዲ ቤልጅማዊት ክለብ ስለ ዘላቶ ኢንተርማርሻል ወንቲ ቤልጅማዊት ክለብ ስለ ዝኾነት ቤልጅም ድማ ኣብ ታሪክ ናይ ብሽክሌታ ወይ እውን ኣብዚ ብሽክሌታ ዓለም ዓብ ቦታ ዘለዋን ዓብ ታሪክ ዘለዋን እያ ብዙሓት ብሉፃት ተወዳደርቲ እውን ዘለዋ እያ ስለዚ ቢንያም is becoming I don't know ክሰርቁልና ድዮም ዝፍትኑ ዘለዉ ቁሩብ ካስጋት ክስምዓኒ ጀሚሩልና እዞም ቤልጅም ሕግብግብ ናብ ቢንያም ዝብልዎ ዘለዉ but I hope ኤርትራውነቱ ኣኽቢሩ ክሕዝ ምክንያቱ ናብ ኤሮፓ እንድሕር ከድካ ትርጉም የብሉን በቲ ኮይኑ በቲ ቢንያም እውን ናብኡ ክወድቕ ክእል እዩ ዝብል እምነት የብለይን ምክንያቱ ሃገራዊት ማልያ ናይ ኤርትራ ሒዙ ናብቲ ውድድር ክስሕብ ክኸይድ ስለ ዝፍትን ዘሎ ይዳሎ ስለ ዘሎ ትሮ ዝተወደየ ኩነታት እውን ስለ ዝኾነ ናብቲ ኦሎምፒክስ ፅባሕ ኣብቲ ናይ ክሮኖሜትር ክሳተፍ ምዃኑ ድሮ ተፈሊጡ ስለ ዘሎ ብሓፈሻ ግን ቤልጅም ንቢንያም ዝገበርዎ ክብሪ ይሃብኩም ክንብል ይደሊ እዚኣ ድማ ከም ንግረ መንገደይ ተመሊሰ ብሰፊሑ ክሪኣ ዛርሲ ንመለስ ኣብታ ናይ ስፖርት ኣርሲ ዝነበረት ንዓሃ ክሽፍነልኩም ስለ ዝደለኹ እየ come through the collegiate system, including the NCAA. This means that the majority of elite US athletes are initially coming from a system that operates outside of the globally recognized clean sport. እንታይ እዩ ዝዛረብ ዘሎ ናይ ኣሜሪካ ስፖርተኛታት ብፍላይቶም ንኣሽቱ ኣትሌታት ከምቲ ኣብ ካልእ ዓለም ንጥቀመሉ ፅሩይ ወይ ከዓ ዝኾነ ይኹን ሓይሊ ዝህብ ነገራት ንኸይትጥቀም ክሊን ስፖርት ይብልዎ ካብዚ ዶፒን ዶግልዶ ዝበሃል ዝግበር ቁፅፅር ናይ ኣሜሪካ ዝሓመቐ ቁፅፅር ከም ዘለዎም ስለዝቶም ስፖርተኛታት መንእሰያት ከለዉ ከምቲ ኣብ ካልእ ዓለም ዘሎ ተሪር ሕጊ ከም ዘይብሉ እዩ ዝዛረብ ዘሎ ስለዚ sometimes it's a very very strange ናይ ኣሜሪካን ስፖርተኛታት ኣብዚኣ ግን ሓንቲ እታ ኣነ ከስማዓኩም ዘለኹ እዚኣ ጉዳይ እሳቲ ናይ ዶፒንግ ኣብ ካልእ ኣርሲ ክንገብሮ Now, Russian Taekwondo athletes wrote an open letter to the International Olympic Committee demanding an explanation for why they were not admitted or being admitted into the Olympic Games. And they have so far not received a reply. Russian athletes and sports representatives, such as the head of the Boxing Association, have been voicing their outrage against the Olympic authorities. Я не раз уже говорил. ራሽያውያን ከም ሓንቲ ሃገር ፖለቲካዊ ፀገም ምስ ዩክሬን ኣለዋ ከምኡ ድማ ኣብ ውግእ ትርከብ ኣላ እዚ ምዕራባዊ ዓለም ግን ንኩሉ ባንክታት እንተኾነ ስፖርት እንተኾነ ባህሊ እንተኾነ ንኩሉ ነገር ኣካል ናይ ፖለቲካ ከም ዝገበረ ትፈልጡ ዶ መብዛሕትኡ ሰብ ስፖርት እንዲ ዝኩም ምስ ፖለቲካ ይተተሓሕዞ ምስ ፖለቲካ እኮ ዝተሓሕዝ የብሉን ዝብለካ መልዩ ኣሎ የዋህ ከምኡ ኢሉ ዝሓስብ ስፖርት ፖለቲካ ማይ ፍሬንድ that's why ባንዴራ ናይ ሃገርካ ተንበልብል ስፖርት ዲቕ ዝበለ ፖለቲካ እዩ ንዓኻ ክዕሽውካ ደልዮም እዮም
ስፖርት ፖለቲካ ስለ ዝኾነ እዮም ዜጋታት ካብ ካልእ ወሲዶም ዜግነት ኣቐይሮም ንሃገሮም ከም ባንዴራ ናይ ሃገሮም ከም ዝገብርዎ ተርዲኹምሎም ስፖርት ዓብ ፖለቲካ እዩ ፖለቲካ ጥራይ ዘይኮነኻ መሳርሒ ናይ ኩናት እውን እዩ They're trying to take revenge on the organization that protects the honor of athletes, where athletes go, defend their flag and anthem, and the fact that if the organization is independent today, transparent, all its work is democratic, unlike the IOC, because, for example, the president... So እንታይም ዝብሉ ዘለዉ እቲ ስፖርት ናይ ራሻ መንግስቲ ናይ ራሻ ብዝገበሮ መሳኪን እቶም ኣትሌታት ኣብቲ ዕድመቲ ተወዳዲሮም ወርቂ ከምፅኡ ዝኽእሉ ዝነበሩ ወይ እውን ሕልሚ ናይ ካሪየር ናቶም መደብ ናቶም ንምሉእ ዓመታቶም ዝተዳለወሉ ብሰንኪ ፖለቲካ ናይቲ ሃገር ኣብቲ ስፖርት ኣይተሳተፍን ኢኻ ክትብሎ ከለኻ እንታይ ዓይነት ፀገም ትፈጥር ከም ዘለኻ ትፈልጥ ኣለካ ስለዚ ኣሜሪካ መጀመርያ ኣይኮነትን ከምዚ ክትገብር ኩሉ እዚ ነገራት ኣብ ዓለም ዘሎ ኩሉ ስፖርት ይኹን ባንኪ ይኹን ጥዕንኡ ይኹን ሕክምንኡ ይኹን ኩሉ መሳርሒ ናይ ፖለቲካ እያ ትጥቀመሉ ኣሜሪካን ኤውሮፓን ኩሉ ነገር መሳርሒ ናይ ፖለቲካ ይንዖም ተርዲኹም ኣለኹም ካብ ባንክ ናቶም ክእግዱኻ ይኽእሉ ካብ ውድድራት ክእግዱኻ ይኽእሉ ካብ ካልእ ኩሉ ነገራት ፀገም ሕክምና መድሃኒት ኮቪድ ክታበት ምስ ተሰርሐ ቫክሲን እንታይ ገይሮሞ ኣብ ናቶም ፋብሪካታት ኣብ ናቶም እዚኣ ምናልባት ኣይሰማዕኩማን ከይትኾኑ ናይ ኮቪድ ክታበት እዚ ንፈልጦ ኣብ ኤውሮፓ ካብ መጠን ንላዕሊ ኣብዚሖም ስለ ዝገዙ ኣብ ናቶም መኻዚኖታት መሽሚሹ ክበላሾ ምስ ደለየ ንኣፍሪካ ዲ ንኻልእ ክብዎ ክሓቱ ጀሚሮም ነይሮም ኣብ ኣፍሪካ ግን ወላ ሓንቲ ነገር ንክገዙ ብገንዘቦም ዕድል ከልዮሞ ኩሉ እቲ ነገር ልዕሊ ዓቕሞም ስለ ዝገዙ እዚ ኸ ስስዕ ናይ ምዕራባዊ ዓለም ዘርኢ ማለት እዩ ኣብ ኩሉ ነገር ከምኡ ስስዕ ኣሎ ስለዚ እንታይ ዘርእየካ ኩሉ ነገር ንዓታቶም ከም ዝኾነ እቲ ነገር ፌየርሊ ዲስትሪቢዩት ክገብሩ ነገራት ከም ዘይደልዩ ስፖርት እውን እንተኾነ ኩሉ ነገር ንፖለቲካዊ ኣጀንዳ ንመሳርሒ ከም ዝጥቀምሉ ብኩሉ ነገር ንራሻ ብኩሉ ነገር እዮም ፈቲኖማ ካብ ስፖርት ነፂሎማ ካብ ባንክታት ነፂሎማ ካብ ንግዲ ነፂሎማ ካብ ዝኾነ ይኹን ኢንተርናሽናል ካብ መፅሓፍቲ ፍልጠት ሼር ዝግበረሉ ነበሩ ዓፂዮማ there is literally every aspect ናይ ህይወት ኩሉ ክፋል ናይ ህይወት ካብኡ እዮም ኣጊዶማ ንኤርትራ እውን ከምኡ ገይሮማ እዮም ግን ኤርትራ ኣገዳስነት ኣይነበሮም ንዖም ኤርትራ ምንትርኡሳ ሓዳስ ሃገር ስለ ዝነበረት ኣብቲ ሲስተም ናቶም ክንዱ ዝኣተወት ኣይነበረትን ራሻ ግን ኣብቲ ሲስተም ናቶም ሙሉእ ዝኣተወ ስለ ዝኾነ ላይብረሪታት ናታ ካብቲ ኩነታት ካብ ኢንተርነት ምንፃል ካብ ኤቭሪቲንግ እዮም ከነፅሉካ ዝፍትኑ በዚኦም ድማ እዚ ኩሉ ገይሮም ከለዉ ራሻ ክትወድቕ ዘይምኽኣላ ፈፂሙ ክዋሓጠሎም ዘይከኣለ ዘሎ ስለዚ ኣትሌታት ናይ ራሻ ካብቲ ስፖርት እዚ ተኣጊዶም ከም ዘለዉ የሕዝነካ ግን ስፖርት ኣካል ናይ ፖለቲካ ምዃኑ ንኽትፈልጡን ንኽተስተውዕሉን ኢለ ዝባኩም ዘለኹ እዚ ሓደ ነገር እዩ ሕጂ ናበይ ክኸይደ ክልተ ኣገደሲ ኣርእስታት ክበኩም እየ ንግረ መንገድና ከይተረዳእና ኣብ ጉዳይ ናይ ዩክሬን ኣቲና ስለ ዘለና two things are very important number one እዚ ዶናልድ ትራምፕ ሓንቲ ቫይራል ቪድዮ ገይሩሎ መቸም ዶናልድ ትራምፕ ሓደ ሕጊ ዘይክተል ሰብ ፖለቲከኛ እንድዩ ጽቡቕ ነገሩ ድማ ከምኡ እንታይ ኢሉ እስከስምዑ So I spoke yesterday, as you know, President Zelensky called me and we had a good talk and I said we got to get this war over. This is a war machine. You're facing a war machine. That's what they do is they fight wars. They beat Hitler. They beat Napoleon. They're fighting a war. እዚ ቀባእ ሰብኣይ እኮ ሓደ ግዜ ብጣዕሚ እዩ ዘኸይፈኒ ዶናልድ ትራምፕ ሲ ዘለንስኪ ናይ ዩክሬን ደው ኢሉለ ኢሉ ደው ኢሉ ምስ ረኸቦ እንታይ ኢልዎ እዚ ውግእ ዝጠጠው ከነብሎ ኣለና ኢልዎ እዚ ውግእ ትገብሮ ዘለካ ምስ ራሻ ጠጠው ከነብሎ ኣለና ምስ መን ከም ትዋጋእ ዘለካ ዝፈለጥካ ኣይመስለንን ንብሎ ኣሎ ትዋግኦም ዘለካ ናይ ውግእ ማሽን እዮም ኢልዎ ራሻ ማለት ወር ማሽን ኢልዎ ንዖም ዝስዕር ሓይሊ ድማ የለን ኢልዎም ኣብ ዓለም ሂትለር ፈቲኑ ይስዓሮም ናፖሊዮን ፈቲኑ ይስዓሮም ንስኻ በዛ ጠርቋሽ ሓይልካ ድማ በዘናትና ጌርካ ክትስዕሮም ኣይትኽእልኒ ኢኻ እዚ ውግእ እዚ ንራሻውያን ክትስዕሮም ኣይትኽእልኒ ኢኻ እዩ ዝብሎ ዘሎ እዚ ኩሉ ኣጆኻ ስኻ ሂሮ ኢኻ ድሕሪ ቸርችል ካልኣይ ዝዓበየ መራሒ ኢኻ እናበሎ ኤውሮጳን ባይደንን ዘጣቅዕሉን ፍግም ዝብልሉን ዝነበሩ ዶናልድ ትራምፕ እዛ ውግእ ጀሚርካ ዘለካ ቀልጢፍካ ጥራይ ጠጠው ከነብላ ኣለና እምበር ናይ ምስዓር ኣንፈት የብልካን ዝሰዓሩ ይኮኑ ምሳኻ ዝዋግኡ ዘለዉ በባል እዛ ቪድዮ እዚኣ ነቲ ስታብሊሽመንት that's why ድማ ሕጂ ክትሪእዎም ኢኹም ክሳዕ ክንደይ ድሕሪ እዛ ቪድዮ ሓንቲ ቪድዮ ሼር What they do is they fight wars. They beat Hitler. They beat Napoleon. They're fighting a war. And the spring offensive never happened. And I hear they had millions of mines put down and they had thousands of army tanks, meaning the Russians.
And I said, we got to get this war over with. A lot of Russians being killed, but a lot of Ukrainians being killed. It's a whole mess. Should have never happened. Biden should have never allowed this to happen. This. سنتاي زبل زلو بزح سراويت بوغن راشيا بوغن يوكرين ميتلو تمتقعتيلكم زفتنكم كاونتر اوفنسيف تباهيلو استفتنه ولا حنت فريم صن سلازي اذا كنت زيا موت رايا عنوتيو سلازي تطو كنا بلالنا for this only reason نزا بزا مخنيات زي انا دونالد ترامب زدقفو بزا مخنيات زي اطرف نتي زلو كنتات كم قلع غيري زغلصو ترجم له ابكلت ابزو كينات زبغلتي وغن سبي موتالو بوغن راشا بزح سب يموتالو بوغن يوكرين بزح سب يموتالو قطبا ናይ ዓለም ድማ ብሰንኪ ብዙሕ ሽግር ኣጋጢሞሎ ስለዚ እዚ ውግዝ ጠጠው ክብል ኣሎ ስለዚ በለ ብሙሉእ እቲ ስታብሊሽመንት ኣንጻር እዩ ብጣዕሚ እዮም ፀልዎ ምክንያቱ ውግዝ ጠጠው ድሕሪ ኢሉ ረብሓ ናይቶም ብኩናት ዝረብሑ ጠጠው ክብል ስለዝኾነ ምትእትታው ናይ ኣሜሪካ ጠጠው ክብል ስለዝኾነ እዛ ጉዳይ እዚኣ ወላ እቲ ናቱ ምክትል ተመሪፁ ዘሎ እውን ብድሕሪ መጋረጃ ክሳብ ስልጣን ዝድንበር ገለ ክገብሩ ክእል ኢሎም ዝጥርጥርዎ ኣካል ናይ ዶናልድ ትራምፕ እውን ኣለዉ ምክንያቱ ከምዚ ናይ ዶናልድ ትራምፕ ኣተሓሳስባ ኣብቲ ፖለቲካ ናይ ኣሜሪካ ንቡር ኣይኮነን ውሕዳት መራሕቲ እዮም ክህልው ዝኽእሉ ንዓታቶም ድማ ጠጠው የብልዎም ነይሩ ኣብ ካልኣይ ምርጫ ጠጠው ከምዘይብሉ እዮም ዝገብሮም ስለዚ ዶናልድ ትራምፕ ገጅፍ ዝኾነ ናይ ህዝቢ ደገፍ ስለ ዘለዎ ጥራይ ኣብቲ ፖለቲካ ዘሎ እምበር በቲ ስታብሊሽመንት በቲ ሲስተም በቶም ኮርፖሬሽንስ ብፍፁም ዘይፍቶ ሰብ እዩ ኦኬ ቢዝነሳት ይፈትወም ናሽቲ ቢዝነሳት ይፈትወም ምክንያቱ መንግስቲ ዝበሃል አንጻር መንግስቲ ስለ ዝኾነ እሱ መንግስቲ ሓይሊ ክህልዎ የብሉ ባህላይ ንስ ባዕሉ ቢዝነስማን ስለ ዝኾነ ናይቲ መንግስቲ ሓይሊ ብፍላይ ድማ ኮመን ሰንስ ኣብ ውግዝ ዝጠፍእ ንብረት ኣብ ውግዝ ዝጠፍእ ገንዘብ ብጣዕሚ ዝስምዖ እሱ ኣብ ትሕቲ ቅርፂ ዘይነጥፍኦ ባህላይ እዩ This was an easy stop. This was zero chance of happening, and it didn't happen for my 4 years. You know, would have happened. It didn't happen, and President Putin would have never done it. Never. Ever. Two reasons. Number one, the oil prices were low. I kept them low. I kept gasoline low. I kept oil low. And he wouldn't have had the money to prosecute. As soon as these guys came in, the oil went to almost $100 a barrel, which is double what it should be. And all of a sudden, he's got tremendous amounts of money that he didn't have. Russia had. So they did the war and... Donald Trump ጽቡቅ እንዴት ተዛረበው ግን ልክ በቃ ከምዝናይ ሃይ ስኩል ሌቨል ገይሩ እንዲዝገልጽ ወላ ንባዕሉን አሁን እንዲ ዘለሱ ካብኡ ንላዕሊ ዘይበይ ኮነን ቋንቋ ገንዘብን ቋንቋ ቢዝነስን ይዝርዳም ብራብ ካልእ ደሓን እዩ ብዙሕ ኣይኮነን ስለዚ ግን ዝበስ ህዝቢ ድማ ሓቂ ከም ዘላታ ተዛረበ ይፈቱ ብልፊ ውቁጣት ቃላት ገይሩ ሰብ ከታልል ዝነብር ከም በዓል ባራክ ኦባማ አይደልን ይሰባብ ዝዋን እዚ እዞም ሊቅነት ዘሎ ቃላት ዝጥቀሙ ሓደገኛታት ሳቶም ናኾኑ ስለዝራዮም ነቶም ናይ ሊቅነት ቋንቋ ዝጥቀሙ ሰብ ኣይኣምኖም ኢሎሚ መጠን ሶፊስቲኬትድ ቋንቋ ዝተዛረበ መጠኑ ተኣማንነት ናቱ መሬት ከም ዝዘብጥ ክትፈልጥ ኣለካ ንዑ ድፈትዎ እቶም ብድሕሪ መጋረጃ ዘመሓድሩ ነዞም ሊቃውንቲ ዝመስሉ ግን ኩሉ ግዜ መሳርሒ ናይ ካልኦት ዝኾኑ ንዓታቶም እዮም ዝደልዩ እምበር ከምዛ ዶናልድ ትራምፕ ፊት ንፊት ገጢሙ እተን ብቅልል ዝበለ መንገዲ ንባዕሉ እውን ብኮምፕሊኬትድ ስለ ዘይርድኦት ነገራት ኣቕሊሉ እዩ ዝገልፆ ኣቕሊሉ ድማ ዝርድኦ ስጉምትናቱ ድማ ቅልል ዝበለ እዩ ስለዚ እንታይ ዝብል ዘሎ እዚ ኩናት ናይ ዩክሬን ናይ ራሽያ ፑቲን ፍፁም ውጋእ ኣይምጀመረ ነይሩ ምክንያቱ ዋላ ንእግረ መንገዲ ኣነ ነዳዲ ታሕቲ ዋጋ ስለ ዝገበርኮ ዘለና ነዳዲ ኣውፂና ንጠቀመሉ ስለዝብል ነዳዲ እንተሓሲሩ ድማ ፑቲን ነዳዲ ካብ ሽያጥ ብዙሕ ዋጋ ክረክብ ስለዘይክእል ብዙሕ ኣታዊ ክህልዎ ይክእልኒ እዩ ስለዚ ቁጠብኡ እውን ኖርማል ምኾነ ነይሩ በቲ ኮይኑ በቲ ፑቲን እውን ሪስፔክት ኣለዎ የብለኒ እዩ ብዙሓት መራሕቲ ናይ ዓለም ንዶናልድ ትራምፕ ይኣምኑ ይፈትዎን የኽብርዎን እዮም ስለምንታይ ረብሓ ናይ ሃገሩ ስለ ዝሰርሕ ኣብ ናይ ካልኦት ጉዳይ ድማ ኢዱ ስለ ደይብ ትእቱ ይደልን እዩ ዶናልድ ትራምፕ ኣሜሪካ ፈርስት እዩ ዝብል ማጋ እዮም ዝበሃሉ ደገፍቲ ናቱ ሜክ ኣሜሪካ ግሬት ኣገይን ተርጀኹምለ ነታ ኣሜሪካ ከም ብሓድሽ ተመሊስና ዓባይ ሃገር ክንገብረና ይብሎ እዚ ከዓ ናብ ኣሜሪካ ኣተኪርና ክንከይድ ኣለና ስለዚ ኣሜሪካኹም ዓባይ እንተገበርኩማ ካልእ ሰብ ፀገም የብሉን ያ መረዳእታ In my opinion, every single thing that Biden said was the opposite of what he should have said. I watched this happening. I said, he's saying the wrong things. He's saying absolutely. እዚ ኣብ ሪፐብሊካን ክኸውን ከሎ ብዴሞክራትስ ከንታይ ይግበር ኣሎ Hello. Hi. Hey there. Oh, hi. You're both together. Oh, it's good to hear you both. I can't have this phone call without saying to my girl Kamala, I am proud of you. This is going to be historic. We called to say Michelle and I couldn't be. So the three was a long breaking in Eru. Abir Zainayu, Mahneatu, Naza Kamala Harris Bahal.
ዳርጋ ኣብቲ ሶሻል ሚድያ ብፍላይ እቲ ሜይንስትሪም ሚድያ ብኣ እንዲ ዝፅለል ዘሎ ከም ሓንቲ ሂሮ እንዲ ክገብራ ዝፍትን ዘሎ ኣት ደ ሴም ታይም ግን ኩላቶም ከጣቅዑላ ቀኒዮም ባራክ ኦባማን ሰበይቱን ግን ዝኾነ ይኹን ቃል የውፅኡ ቀኒዮም ስለዚ ዳርጋ ዕግርግር ክፈጥር ቀኒ ኣብቲ ዴሞክራትስ ስፌር ወይ ኣብቲ ዓለም ናይ ዴሞክራትስ ባራክ ኦባማን ሰበይቱን ዓብ ድምፅን ዓብ ተሰማዕነትን እዩ ዘለዎም ስለዚ ክልቲኦም ተዘይደጊፎማ probably she will have a problem ይበሃል ነይሩ ሕጂ ድማ ከም ዝተወሰነ ሰዓታት በዚ ቴሌፎን ከም ትሪእዎ ዘለኹም ከም ሓደ ኩሉ ነገር ኮመርሻል ከም ድራማ ገይሮም እዮም ከም ድራማ ከም ፊልም እዮም ሰርሖ ኩላ በኣሜሪካ everything is drama so ከም ትሪእዎ ዘለኹም ብቴሌፎን ደው ኢሎምላ ቴሌፎን ድማ ላይፍ እዩ ነይሩ ሬኮርድ ዝኾነ ድምፂ እዩ ስለዚ ከምዛ ትሪእዋ ዘለኹም እቲ ዘረባ ኢንዶርስ ንገብራ ኣለና እዮም ዝብሉ ዘሎ ወይ እውን ደገፍትናቶም ፈተውትናቶም ከማላ ሃሪስ ምረፁ እዮም ዝብሉ ዘሎ ኢንዶርስመንት ኣብ ኣሜሪካ ኣብ ፖለቲካ ዓብይ ቦታ ዘሎ ዘረባ እዩ prouder to endorse you and to do everything we can to get you through this election and into the Oval Office. Oh my goodness. Michelle, Barack, this means so much to me. I am looking forward to doing this with the two of you, Doug and I both, and getting out there, being on the road. But most of all, I just want to tell you the words you have spoken and the friendship that you have given over all these years mean more than I can express. So thank you both. It means so much. And we're going to have some fun with this too, aren't we? More than I can express. So thank you both. It means so much. So ከም ትሪእዋ ዘለኹም ባራክ ኦባማን በዓልቲ ቤቱ ሚሼል ኦባማን ክልቲኣቶም ንካማላ ሃሪስ ኢንዶርስ ገይሮም ኣለዉ ወይ ከዓ ደጊፎማ ከም ዘለዎ እዩ ዝንገር ዘሎ እዚ ዓብይ ዜና እዩ ዘሎ ነቲ ምርጫ ናይ ካማላ ሃሪስ ኦልሬዲ ሙሉእ ብሙሉእ ተቐባልነት ከም ዝረክብ ገይርዎ ኣሎ ስለዚ እቶም ኢሊት ዝበሃሉ ናይቲ ዴሞክራትስ እንዳ ክሊንተን ፋሚሊ እንዳ ኦባማ ናንሲ ፔሎሲ ከምኡውን ሽማ ሹመር ዝበሃል ኩላቶም ቶም ኣገደሲ ዝበሃሉ ፖለቲካል ኤሊት ደጊፎም ኣለዉ ስለዚ መን እዩ ናታ ክኸውን ምስ መን ኮይነያ ንዶናልድ ትራምፕ ክተብል ኣብ ካልእ ምዕባለታት ከነምፃልኩም ኢና but this is where it is right now ሕጂ ግን ኣብቲ ናይ ሪጅናል ዜናታት ክምለስ ስለ ዝኾንኩ መጀመርያ ከም ወትሩ መሰጋገሪ በዚኣ ገይረ ዝሰጋገር ምካል ጎነይ ተመለስ ዓድኻ የእልላሎ ሰላም ኣብ ገዛኻ የኣኽለካ ግዳም ተመለስ ናብ ቤትካ ኣቦንኻ ዘሎ ሕቑፍ ሓውኻ ማዕድ ንቀረብ ምጻእ ንገዛኻ ድኳ ቀራሪባ ትጽበላ ኣዴኻ ቃንዛብ ንፍፋቕ የኣኽለና ምካ ያክል ኣኽለይ ግራት ሞት ብኹስኳስ ብልሒ ዓሻ ሓድሕድና ምክሳስ ነጒዱሎ ፍትሒ ካብ ደበና ልዝብ እንሆ ጋብ ፍቕሪ ንዓን ደራረብ ሓወይ ምካል ጎነይ Death toll from landslides in a remote region of southern Ethiopia. The death toll from landslides in a remote region of southern Ethiopia has risen to 257. Now, the UN has warned that the number can soar up to 500. Rescuers are pressing on with the grim search for bodies and survivors in Kencho Sacha-Gozdi, with crowds of distraught people digging through the mud with their hands. More in our next report. ኣብ ኢትዮጵያ ብዘጋጠመ ብርቱዕ ማይ እሞኻ ሓደ ጎቦ ዝመስል ወይ ከዓ መሬት ክሃግግ ከሎ ማለት እዩ ብሰንኩ ብዝተፈጥረ ኣማኢት ሰባት 200 ሰባት ተቐቺሎም ከም ዘለዉ መይቶም ከም ዘለዉ ኢቨን ኣብቲ መጀመርያ ነቶም ሰባት ከትሑኒ ኢሎም ዝመፁ ኣብ ልዕሊኦም እውን ስለ ዝወደቖም ላንድ ስላይድ ብሰንኩ ሕጂ ሰብ ብኢዱ እናኳዓተ ከውፅእ ብዙሕ ፃዕሪ ይግበር ከም ዘለዎን ገለ ገምጋማት ናይ ዩኤን ድማ ክሳብ 500 ሰባት ክሞቱ ከም ዝኽእሉ እዩ ዝንገር ሰው ናይ ብሓቂ ዘሕዝን ትራጂክ ዝኾነ ክስተት ኣብ ኢትዮጵያ ኣጋጢሙ ዘሎ ምናልባት ንእሽተይ ፀብፃብ ኣለውን ክሪኦ The number of lives lost in landslides in southern Ethiopia this week is expected to reach 500. That's according to the United Nations Office for the Coordination of Humanitarian Affairs on Thursday, which said the current death toll stands at over 250. Heavy rains triggered a landslide that buried people in the Gopher zone and landslides. So, بسنكتي ججف ماي ويكا بزح ماي
ዘጋጠመ ኩነታት ብዙሕ ሰብ ከም ዝተጎደየ ናይ ብሓቂ ዝሕዝን እዩ ክራማት ክብርትዕ ከሎ ክሳዕ ክንደይ ኣነ ሓደ ግዜ ዝግረም ኣብዛ ዓድናስ ክንደይ ዘኤርትራሲ ክሳዕ ክንደይ ብሩኽ ዓዲ እዩ ሓደ ግዜ ተዘይኮኑ ዝበዝሐ ግዜሲ እቲ ኣብኡ ዝዘንብ መጠን ማይሲ ኣነ ኣብ ሂወተይ ዝነበርኩሉ ብዙሕ ማይ መፅዩ ውሕጅ ዓዲ ፍሪሱ ክኸይድ ገለገለ ኣይትርን ኢኻ ጣላ ባጊዕ ወስድ ግን ካብ መጠን ንላዕሊ ምስቲ ዓቕሚ ናይቲ ሰባሲ ናይ ብሓቂ ብሩኽ ዓዲ ምዃኑ ኢኻ ትፈልጥ ምንቅጥቃጥ መሬት ብፍሉይ ሰብ ዝቐትል ኣይትርን ኢኻ ወይ እውን ቮልኬኖ መፅዩ ገለ ክገብር ኣይትርን ኢኻ ስለዚ እቲ ዓዲ እቲ ሃገር ብሩኽ ዓዲ ምዃኑ ብዙሕ ምልክታት ኣለዎ ካብ ተፈጥራዊ ሓይሊ ብፍጹም ክትከላኸሎ ዘይትኽእል ሕጂ ኣብ ብዙሓት ሃገራት ንሪኦ ኢና ኣብ ኣሜሪካ እዚ ብርቱዕ ማይ መፅዩ ዝገብሮ ዕንወታት ረይዎ ኣብ ካልእ ኤስያታት ባይደወይ ኣነ ኣብዛ ዝነብረላ ስዊስ እውን ኣጋጢሙኒ ይፈልጥን እዛ ዓዲ እዚኣ ብፍጹም ኣነ ካብ ዝመፅእ ብፍላይ እዛ ኣነ ከተማ ዝነብራ ከባቢ 15 ዓመት ገይረ ኣለኹ ብፍጹም ፀገም ርአ ይፈልጥን እየ ናይ ሕልፍ ዝበለ ወይዘር ማለት እዩ ፀሓይ ረሲኑ ደገሎ ድብሎ ትዘይ ኮይኑ ስለዚ ዕድል እዩ ከምዚ ዓይነት ነገር ተዘይገጠመካ ኦኬ ንመለስ እዚ ሓደ ኣገዳሲ ኣርእስቲ እዩ ትዛዓበየ ኣርእስቲ ናይ ጉዳይ ናይ ኢትዮጵያ ኤርላይንስ እዩ ዘሎ to Eritrea with effect from 30 September 2024. In light of that, all Ethiopian Airlines travelers destined to the state of Eritrea are hereby advised to adjust their flights and subsequently look for other options as appropriate. The Civil Aviation Authority of the state of Eritrea, ASMARA. ኤርትራ ነቲ ካብን ናብን ኣስመራ ክካየድ ዝጸንሐ በረራታት መንገዲ ኣየር ኢትዮጵያ ክቋረጽ ድሕሪ ምውሳና ምኽንያት ናይቲ ውሳነ እንታይ ምዃኑ መብርሂ ኣይተዋሃበን ክብል መንገዲ ኣየር ኢትዮጵያ ገሊጹ ኤርትራ ነቲ ካብን ናብን ኣስመራ ክካየድ ዝጸንሐ በረራታት መንገዲ ኣየር ኢትዮጵያ ክቋረጽ ድሕሪ ምውሳና እቲ መንገዲ ኣየር ብሮብዕ 24 ሓምለ ካብ መስከረም ወርሒ ጀሚረ ናብ ኢትዮጵያ ዝግበር በረራ ኣጊደ ኣለኹ ዝብል ዜና ብቢቢሲ ሒዙ ወፅኡ ኣሎ ካልኣይ ኢትዮጵያን ኤርትራን ዘለውን ርክብ ከኣብቂዑ ድዩ ናብ ኩናት ዝሳገራሉ ዕድል ከኣሎ ድዩ ዝብል ኣጀንዳ ክትሪኦ ደሊ ግርም በታ ናይ መንገዲ ኣየር ጉዳይ ክጅምር መንገዲ ኣየር ብዘጋጣሚ ኢደን ዘሎ መረዳእታ ኣብዚ ኣነ ተመልከት ርአዮም ተኮይኑ እዚኣ እያ መረዳእታ መንገዲ ኣየር ኢትዮጵያ ካብ ኣዲስ ኣበባ ናብ ኣስመራ ዝገብሮ ትራንዚት እውን ሓዊሱ ማለት እዩ ኣብ ወርሒ ሓምለ 15 በፂሑ ኣሎ ናይ ብዱባይ ጌርካ ናይ ኤምሬት ይመስለኒ ንሱ 14 በፂሑ ኣሎ ዝኾነ ቆፃሊ ይኸይድ 3 ኣሎ ናይ ካይሮ ናይ ግብፂ ይመስለኒ ኢስታንቡል ናይ ተርኪሽ ኤርላይን እዩ መንገዲ ኣየር ቱርኪ 5 ናይ ፖርት ሱዳን ናይ መንገዲ ኣየር ሱዳን እዩ ይመስለኒ 4 ጅዳ ከዓ ናይ ስዑዲ መንገዲ ኣየር ይመስለኒ 3 ጠቕላላ ኣብ ሓምለ 44 በረራ ስለዚ ኣብ ኣስመራ መንገዲ ኣየር ኢትዮጵያ በይኑ ዝወረሉ ነገር ይጠፍእ ዘሎ ሓደ እዚ ኣሃዝ መሰረት ጌርና ስታቲስቲክስ መሰረት ጌርና እዚ ማለት መንግስቲ ኤርትራ ምስ ካልኦት መንግስታት ብምስራሕ ካልኦት መንገዲ ኣየራት ናፍቲ ዓዲ እውን ክመፁ ብምግባር ኣማራፅታት ፈጢሩ እዩ ዝሓለፈ ኣብ መንገዲ ኣየር ኢትዮጵያ ዲፐንደንት ናይ ምዃን ክስታዩስ ቀኒሱ እዩ ብሓፂሩ እዚ እውን ኮይኑ ግን መንገዲ ኣየር ኢትዮጵያ ዝለዓለ በረራ እዩ ዘካይድ ዘሎ 15 ذكرت خوانك أو كلمة حزق ورنا على محتد إرترا إساسا أبينس تقرارات عن اليوم زبل حرافي فم تقرارات عن إلى كنيرة زي عاد حنت فاكتور برراء قارص برراء سيلو سوات متعند راح يكون أنا دحنا نتقداي ناي دبلوماسي قدايون أبدي زري وزلو استفل علينا تبتات اليوم زدقسو دحري لخ من السلامية اسكا سمعوها بجن قالنا تبتات كدقسو أنت حجرات ندحر تبوانيسن حدث جورو كابن نابل بعضو مقرات هزس نفاريت بجدي إثيو إرتراس العقود تندهلواس نفاريت ناي إثيوبيا نا إرترايت خير النيرة وغاريسو سلذي كاب بررا مقرات حليفنون كباب أير ون مخلكال يحوسي عقود تاتي ناي أير بزعز بحال تايزبال إير سبيس زورو مالتي مخلكالون يبصحيو سو قومو إن زلنا تزلع على بررا زكايد زلو 15 بررا من قد أير إثيوبيا أما عس عزي حملة ناي جولاي يزنقرك زلو كاب جونس بحمش يوسيو سنة 10 نيرو هذا حامل 15 أتيلو نا زي لو سلازي من يتكم زلو ونس نرأيه من قصي إرتراز كل كلوس
መንግስቲ ኤርትራ ወይ ኤርትራ ክትጉዳእያ ብዝብል ዓይነት ዝረኣይዎ ናይ ኦሮሞ ብልፅግና ተደናገፅቲ ክፅሕፉ ርኢ ኣለኹ ጌጋ ይንሱ መንግስቲ ኢትዮጵያውን ይጥቀም እዩ ዘሎ ካልእ መንግስቲ ኤርትራ ነዚ በረራ ናይ አዲስ አበባ ዝሪእሉ መንገዲ ካልእ ፖለቲካል ፋክተር ከቕምጠልኪ ብዙሓት ኤርትራውያን ብመንገዲ ኣየር ኢትዮጵያ ክጓዓዙ ከለዉ ኦፍኮርስ ዶላር እዩ ከምፅእ ሕዚ ከዓ ብፍላይ ብዶላር ይኹን ንኩሉ በረራ ኢሉ ኣሎ መንገዲ ኣየር ኢትዮጵያ ስለዚ ብብር ኣይኮኑን ክዕድጉ ብፀሊም ዕዳጋ ገይሮም ዶላሮም ናብ ባዕሎም ገይሮም ብር ንኢትዮጵያ እንዳሃብካ ምግዛእ ክተርፍ እዩ ማለት እዩ እዚ ንኩሉ እዩ ባይዞ ኤርትራውያን ጥራሕ ኣይኮነን ዋላ ኢትዮጵያውያን ኮይኖም እውን ዶላር ኣብዚ ሂቦም ኣብ ውሽጢ ዓዲ ብብር ቲኬት ዝገዝኡ እንተነይሮም ይተርፈሎ ማለት እዩ ብዶላር በታ ኣብታ ዌብሳይት ዝወፀት ዋጋ ብዶላር ተተመነት ንዓስ ብዶላር እዮም ክኸፍልዋ ብብር ቀይሮም ብፀሊም ዕዳጋ ብገለገለስ ኣይኸፍልዎን ማለት እዩ ስለዚ ዶላር እዩ ንመንግስቲ ኢትዮጵያ ክወሃቦ ማለት እዩ እዚ ዘይክደሊ ይኽእል ሻዕብያ ካልኣይ እቶም ኤርትራውያን ተፃዒኖም ዝወፁ ዘለዉ ይምለሱ ድዮም ናበኦም ዝኸዱ ዘለዉ ንኣዲስ ኣበባ ይምለሱ ደለዉ ኣብ ኣዲስ ኣበባ ከዓ ብርጌድና ሓመዱ ዝብል ናይ መናእሰይ ግዛዕ ተቢሉ ኣሎ ዝመፀ ኤርትራዊ መንእሰይ ብመንገዲ ኣየር ኢትዮጵያ ኣቢሉ ኣዲስ ኣበባ ዝመፅእ ኣብኡ እንዳተረፈ ኣንፃር መንግስቲ ኤርትራ ይኽምልመል እዚ ገምጋሚ መረዳእታ ወይ ግዛዕ ኣይኮነን ክብል ደልየ ከምኡውን ከተሓሳስቡ ይኽእል እዩ መንግስቲ ኤርትራ ስለዚ እዚ ይባዕሉ ገለ ካብቲ ብዙሕ ዝጠቐሶ መጀመርያ ኤርትራ መንገዲ ኣየር ኢትዮጵያ ክትጥቀም ከላ ብዙሓት ኢትዮጵያውያን ከም እንታይ እዮም ዝገልፅዎ ከምዚ ንኤርትራ ፍሉይ ነገር ሓገዝ ዝገብሩላ ከም ዘለዉ ገይሮም እዮም ዝገልፅዎ ማይ ፍሬንድስ ገንዘብ ከፊላ እያ ትጥቀ ህዝቢ ኤርትራ ብናፃ ኣይኮንኩም ተጓዕዝዎ ዘለዉ ዶላሩ ወይ እውን ገንዘቡ ጫሕ ወርቁ ጫሕ ኣቢሉ ዝጓዓዝ ዘሎ ብናትኩም ልመና ወይ ብናትኩም ንፅድቂ ተባሂሉ ዝግበር ነገር ከምዘየለ እዩ እዚ ኣብዚ ኩነታት እዚ ኣብ ዕዳጋ መን እዩ ዝልምን ኩሉ ግዜ ሸያጢ ዝልምን መጀመርያ ኣሚን እንታይ ዓይነት ቢዝነስ እዩ ዝርድኦም ኣነ ይርዳህንን እዩ ኤርትራ ገዛኢት እያ ስለዚ ክብርቲ እያ ኢትዮጵያ ድማ ሸያጢት እያ ሸያጢ እንድሕር ኮይንካ እሞካ ትሸጦ ንብረት ኣብ ዕዳጋ ምልዩ ዘሎ ንብረት ተኮይኑ ኤርላይንስ ኢትዮጵያ ጥራይ ኣይኮነ ዘለዋ ኤቭሪ ሃገር ኤርላይን ዘለዎ ኢጅፕት ኤርላይን ኣሎ ሳውዲ ኣብዚ እዋን እዚ ምስ ናይ ኢማራት ዝወዳደር 234 ዓይነት ኤርላይንስ ክትምስርት እያ ደልደላ ናበየን ክሰርሓት ኤርላይንስ ከዓ ባይ ዘ ወይ ኤርላይንስ ቢዝነስ ከም ቢዝነስ ክነግረኩም እቲ ዝሓመቐ መክሰብ ዘለዎ እዩ ፕሮፊታቢሊቲ ናይ ኤርላይንስ እቲ ዝኸፈ እዩ እቲ ዝኸፈ ፕሮፊታቢሊቲ ዘለዎ ናይ መክሰብ ዘለዎ ቢዝነስ ኣብ ዓለም ኤርላይንስ እዩ ሓንቲ ዘረባላ ናይ ሪቻርድ ብራንሰን ቨርጅን ኤርላይንስ ዝበሃል ዝመስረተ ማለት እዩ ብዙሕ ካልእ ቢዝነስ ዝገበረ ቢልዮነር አንትርፕረነር ዝኾነ እንግሊዛዊ ሪቻርድ ብራንሰን ዝበሃል ኣሎ እንታይ ኢሉ እስከ ኣብ ኤርላይንስ ክትዕወትሲ ከመይ ኢሎም ዝሓተትዎሲ ኤርላይንስ ብጣዕሚ ፍሉይ ዓይነት ኢንዱስትሪ ኢልዎም ሚልዮነር ክትከውን እንድሕር ኮይንካ ኣብ ኤርላይንስ ቢልዮነር ኮይንካ ክትጅምር ኣለካ ኢሉ ቢልዮነር ኮይንካ እንተጀሚርካ ኣብቲ ቢዝነስ ሚልዮነር ኮይንካ ትወፅእ ኢሉ እንታይ ማለት ናይ ክሳራ ቢዝነስ እዩ ብምባል ገሊፅዎ ኤርላይንስ ዝበዝሓ ኤርላይንስ ኣብ ዓለም ብክሳራ እየን ኦፕሬት ዝገብራ ናሽናል ፍላግ ስለ ዘለወን ሃገራዊ ካሪየር ስለ ዝኾነ ንናሽናል ሴኪሪቲ ገለን ስለ ዘድሊ ተባሂሉ እምበር መብዛሕትኦም ብክሳራ እየን ኢትዮጵያ ኤርላይንስ ሓደ ካብቶም መክሰብ ዘለዎ ዝበሃል እዩ ስለምንታይ መክሰብ ዘለዎ there is a reason for it ጽቡቕ ሰርቪስ ክህብ ስለ ዝኻለ እዩ ባይ ዘ ወይ ኤርትራ ጥራይ ኣይኮነትን ከም ትብል ዘላ ብፍላይ ብሶማላውያን ዝግበር ዘሎ ዘረባ ካላርስቲ እዩ ሓንቲ ቪድዮ ኣብዚ ከሪአኩም እየ ለንቀነ ብዙሕ ብዙሓት ሰባት ቫይራል ዝገብርዋ ዘለዋ እያ እንተረኺበ I'm gonna share it with you I don't know if I can find it easily ምስ ረኸብኳ ኣብዚ ያለ ረኺበ ኣለኹ ምሳ ተመሊሰ ክገልፃ Please, let's talk here. Let's talk here. Let's talk here. You're funny. Do not. Let's talk here. You're funny. Do not touch. Do not touch. Do not. I can't do this because you're favoring people. Everyone is a taxpayer. ያትሪ ዋዘለኹም Everyone is a taxpayer. You're not favoring people and the others. እዚኣ ትሪእዋ ዘለኹም ሶማላዊት ጓልያ ዳርጋ ዛረቢት ቫይራል ኮይና ዝነበረት ቪድዮ እያ እዚ ናይ ሲኤንኤን ጋዜጠኛ
ዘውፃያ ነይራ ማለት እዩ እንታይ ታጓል ትኬት ሒዛ ቦታ ሒዛ ከላ ለይቲ ምድሪ ምሸት ምድሪ ማለት እዩ ዳርጋ 11 ፍራን ናይ ምሸት ማለት እዩ ካብቲ ኩርሳ ከም ሓንቲ ሚኒስተር ስለ ዝደለየቶ ኩርስናታ ንዓ ኣውፅኦም ብዘይ ዝኾነ ይኹን ክብሪ ክሳብ ንግሆ ተፀቢያ በተኻለ ክትከይድ ከም ዘለዋ ገይሮማ ብሓይሊ ከም ዘውፅዋ ይቕረታ የለ ወላ ብትሕትና ዘረባ ከም ዘየለ ገሊፁ ነይሩ እዚ ሓደ ካብቲ ኩነታት ነቲ ብሶማላውያን ብዙሕ ምግብዕባዕ ከምኡ ድማ ኤርትራውያን ይኹኑ ኢትዮጵያውያን ኣብቲ ኢትዮጵያን ኤርላይንስ ብዙሕ ፀገም ከም ዘጋጥም ዘሎ ብዙሕ ቫይራል ቪድዮታት ኣሎ ከይትክብረይዎ ኣነ እውን ኣብ ዝተፈላለየ ግዜ ኣቕሪበ ነይረ ነቲ ካብቲ ቦታት ዝገበርዎ ቪድዮታት ሶም ዝኾነ ኤርላይንስ ናብቲ ቢዝነስ ክምለስ ከምቲ ዝብልዎ ፀንሑ እንድሕር ተመሊስና ርኢናዮ ማለት እዩ እቲ ቢዝነስ ኣብዛ ሓንቲ ካብተን ትኽክል ተዛረበን ኢትዮጵያ ተኸስብ ነይራ ኢሉ የስ ኢትዮጵያ ተኸስብ ነይራ እቲ ሓቂ ክጠዋዊዎ ስለ ዝፍትን እምበር ኤርትራ ገንዘብ እያ ተኸፍለኩም ነይራ ገንዘብ ንዝኸፍለካ ዓሚል ድማ ተኽብሮ ዘድልዮ ቀረባት ትገብሮ ከምቲ ዕዳጋ ዘሎ ትገብረሉ ክትምዝምዞ ተፈቲንካ ግን ኢትስ ማተር ኦፍ ታይም ባይ ዘ ወይ መንግስቲ ኤርትራ ብጣዕሚ ደንጉዩ መጠንቀቕታ ምሃብ ይህቦም ነይሩ ሂቦም ኣይፈለጥናን ብጣዕሚ ደንጉዩ ኣብ ስጉምቲ ምክንያቱ ብዙሕ ኤርትራዊ ብዙሕ ግዜ ንነዊሕ ኢቭን ኣብቲ ግዜ ሰላም ውግእ ከይተጀመረ ከሎ ኤርትራውያን ካብኡ በቲ ኤርፖርት ዝሓለፉ ኣብቲ ትራንዚት ዝገብሩላ ኣብ ኣዲስ ኣበባ ኣብቲ ኤርፖርት ገንዘብ ብሓረጣ ወይ እውን ብኮራፕሽን ከም ዘኽፈልዎም እዩ ዝንገር እዚ there is a history of that ንዓይ ዝነገሩኒ ማለት እዩ ኣብ ካልእ ግዜ እንታይ ኢና ንርኢ ዘለና እቲ ኩነታት ኣብ ሓደ ዝገንፈለ ኩነታት ከም ዝበፅሐ ግን እዚኦም እኳ በዚ መንገዲ ይርእይዎ ኣለዉ ካብ ናቡ እቶም ኦሮሞ ገይሮም ዝገልፅዎ ዘለዉ ካንቲ ትሪኡ ይገረመኩም ራዩ ሕጂ ባድመን ሲወር ጉዳዩ የመሬት አልነበረም የዛች የብጣሽ መሬት ጉዳይ አይደለም እንችም ነው ብሎ የሚከራከር ይኖራል ብዬ አላስብም ከህግደፍ አባላት ውጪ እና ከነ አንዳርጋቸው ውጪ ሲያነሳ የመሬት ጉዳይ ምናምን እንታይ ዝብል ዘሎ እዚ ሕጂ ወላ እቲ ጉዳይ ናይ ባድመ እውን እንትኾነ እቲ ውግእ ክጅምር ከሎ ጉዳይ ባድመ ከም ዘይነበረ ሻዕብያ ብባድመ ኢሉ ከም ዘይጀመረ እንታይ ዝብል ግን ኣብቲ መጀመርያ ስምዕዎ ዘሕዝን ኢና እዚኣቶም ኢሳያስ ባድመን ሲወር ባድመ ክወርር ከሎ እዩ ዝብል ባድመ ናትና እኮ እዩ ናይ ኤርትራ እኮ እዩ ነይሩ ናይ ኤርትራ ካ ተወሲኑ ክወረ ይክእልኒ እዩ ስለዚ እዚኣቶም ከመይ ጌርካ ክትገልፆም ቀፂሉ ብዚ እንታይ ይብል ነዊሕ እንዲ ዝዛረብ ኩሉ እቲ ብፍላይ እቲ ኣደኖ ኣምሓራይ ድዩ ኦሮሞ ይፈልጥን እየ እቲ ኣብ ኢትዮጵያ ዘሎ ግን ኩላቶም ንኣምሓሩ ኤርትራ ብዙሕ ሓለፋ ጌራትሎም ብዓቕሚ ሓጊዛቶም ንኦሮሞ ከም ሕሱም ሓጊዛቶም ንተጋሩ እቲ ቃልስናቶም ከም ዝዕወት ጌራ ኩላቶም ግን ሓደ ብሓደ እንታይ ገይሮም ነዛ ሃገር ጠሊሞማ ስለዚ there's nothing ካብ ኢትዮጵያ ክትጥንቀቕ ኣለካ ኢትዮጵያ ጎረቤትና እዩ ካብኡ ዘሊልና ክንከይድ ኣይንኽእል ኢና ንኢትዮጵያውያን ግን ብኣመና ጥንቃቐ ክትዕዘብ ከም ዘለካ ፖለቲከኛታት ናይ ኢትዮጵያ ብፍላይ ኢሊት ናይ ኢትዮጵያ ክትኣምኖም አሸገርቲ እዮም ኢትዮጵያ የጋራችን የሚለው ፖሊሲ ብዙ ርቀት የሄዱበትን የሚወቀሱበት እንዳለ ሆኖ በሩን ወገግ አድርገው ከፍቶ የተሄደበትን ነገር የሚወቀስ እንደተጠበቀ ሆኖ ግን በኋላ ላይ ሪያላይዝ ተደረገ አይሆንም አንድ ሁለተኛ ጥገኛ ፍላጎቱ ፎርቂ ኢትዮጵያን እንደ ቁጥቦጥ ነው የሚፈልገው ነበረ የተለያየ ኢትዮጵያን ምርት ብሎኮ የኢትዮ ኤርትራ ጦርነት ኢትዮጵያ የጋራችን የሚለው የሚወቀሱበት እንዳለ ሆኖ አይሆንም በቃ ኤርትራ ሀገር አንድ የባድመ የመሬት ጉዳይ ይመዛል ለምን አላረፈም የመሬት ጉዳይ ቢሆን ብዝኾነ ኣብዚ ስምዕዎ ሕጂ ንእሽተይ ኖሮ ለምን አርፎ ሄደ so ባድመ is not the issue of መሬት የብጣቂ መሬት አጀንዳ አይደለምም አልነበረምም ባድመ እንታይ ዝብል ዘሎ ብሓፈሻ መንግስቲ ኤርትራ ኣይረኸብ ኮን ኣለኹ ኣብ ገለ ሰግመንትናቱላ እንታይ ዝብል መሲልኩም መንግስቲ ኤርትራ ንኢትዮጵያ ክሰጉእ ከሎ ድማ ካልእ መልእኽቲ የመሓላሊፉ ንብረት ተሰሪቑ ንብረት ኣባላሽዮምና ኣደንጉዮምና ክብል ከሎሲ ክብሪ ናይ ኢትዮጵያ ክትንክፍ ስለ ዘለየ እንታይ በዓት ይወዲ እንድሕሪ ንብረት ናይ ኤርትራውያን እንድሕሪ ፅቡቅ ጌርካ ዘይመሊስካሎም ኣብ ሰዓታትካ ዘይትመፅእ ተኮይንካ ዋጋታት ካብ ምክንዩነት ወፃኢ ሰኢልካ ተውሕዶ እንተኮይንካ እሞ ተንህሮ እንተለካ እሞ ከዓ ስለምንታይ ተባሂልካ መልሲ ዘይትብ ተኮይንካ ክሰጉኻ እምበር ተዳገብሩኻ እንታይ ዲኹም ንስኹም ፍሉይ ኣዲኹም ኤርላይን ኣሎ ኢትዮጵያ ኤርላይንስ ኣሎ ተርክሽ ኤርላይንስ ኣሎ ካልኦት ኤርላይንስ ኣሎ ደሴም ነፋሪት እዩ ነፋሪት እኳ ይስራሕኩሞን ካብ ኣሜሪካ ወይ ካብ ኤርባስ ካብ ኤሮፓ ኢኻ ገዚእኻ ኩሉ ሰብ ደሴም እዩ ገዚኡ ዝጥቀም
ويتخاري زتكم. So there is nothing special in Ethiopian Airlines ኤርትራ ከመርጽዎ. There's nothing special. By the way, እዚ ክትፈልጡ ለኩም ኩሉ ግዜ ኤርትራ ንኢትዮጵያ ብባሕሪ ጥራይ ኣይኮነን ክትሕዛ ትኽእል ዓብይ ሓይሊ ዘለዎ ኤርትራ ብኢትዮጵያ ክኸውን ከሎ ረይዎ እቲ መሬትናታ ኩሉ እቲ በረራ ንምብራቕ ዝግበር ብሰማያት ናይ ኤርትራ እዩ ዝበርር ስለዚ ኤርትራ has a lot of power ሕማቕ ክትገብሮ እንተደልያ has a lot of power እዲኹም ኣለኹም እቲ ኣየር ናይ ዝኩሉ ኣየር ናይ ኢትዮጵያ ንኣዲስ ኣበባ እናኸዱ ከኣዲስ ኣበባ ንኣስመራ ዝኸድዎ ጥራይ ዘይኮነስ ብልዕሊ ኤርትራ ገይሮም ዝኸድዎ ካብ ኤርትራ ወፃኢ ብካልእ ክኸዱ እንተኮይኖም ብአን እዮም ክኸዱ ብሶማልያ ከምኡ ብየመን ገይሮም እዮም ክኸዱ የመን እንታይ ይካየድ ኣሎ ሑቲ ውግእ ኣለዎ ሮኬት ገይሩ ኢንሹራንስ ናትካ ላዕሊ ዝኸይድ ቡ ትበርር ተኮይንካ ሱዳን ተኸይድካ ሱዳን ውግእ ኣሎ ብሱዳን ክትበርር ተኮይንካ you have a lot of risks ስለዚ ሴፍ ዝኾነ ቦታ ሃገር ኣብ ልዕሊኡ ክትበርር ዕድል ኣለካ ነዚ ተጠቂምካ ክንደ ተመስገን ኢልካ ፍግም ኢልካ ንኤርትራውያን ዓማዊል እዮም ኤርትራውያን መሬትን ሰማይን ይቡኻ ኣለዉ ገንዘብ እውን ይቡኻ ኣለዉ ከምዓዋይ ከተኽብሮም ይግባእካ ክብሪ ዘይትፈልጥ ኮይንካ ግን እዚ ሕጂ ኣጋጢማትካ ዘላ ተጋጥመካ ሶማል እውን ከምኡ ክገብሩካ ክኾኑ እዮም ካልኦት እውን ከምኡ ክገብሩካ እዮም ከም ቢዝነስ ድማ ኣነ ቢዝነስ ስለ ዘለኹ ነፍሲ ወከፍ ዓሚል ኣገዳሲ እዩ ነፍሲ ወከፍ ዓሚል ኣገዳሲ እዩ ብከምዚ ዓሚል ክትከስር ትኽእል ኮይንካ ናረ ጉድ ቢዝነስ ጥራይ ዝብሎ ዝኽላነ ድሓን ሕጂ ናብቲ ናብ ጉድ ኒውስ ናትና ክንሰግር ኢና መጀመርያ ለንቀነ ምናልባት ሪኢኹሞ ድዮም ኣይረኣኹሞን ቢኒ ሓደ ዓቢ ውድድር ተሳቲፉ ከም ዝነበረ ምናልባት ኣብ ገለ ኣይተኸታተልኩሞ ክትኮኑ ትኽእሉ ኢኹም ብዙሕ ውድድራት እዩ ዝዕወት ዘሎ በታ ቱር ዲ ፍራንስ ጥራይ ጠጠው ዝበለካ ይመስለኩም እዚ ወዲ ይወናጨፍ እዩ ዘሎ ሓንቲ ካብኣተን እዚኣ ውድድር እዚኣ ነይራ ቢኒ እዛ ቀጠልያ ማልያ ካብ ዝለብሳ ናይ ዩሮ ስፖርት ዝበልዎ እዩ ፍሉይ ኤነርጂን ፍሉይ ሓይልን ፍሉይ ሞቲቬሽንን ከም ዝወረዶን ፈፂንካ ዘይከኣል ዓይነት ስፕሪንተር እናኾነ ይመፅእ ከም ዘሎ ስለዚ ኣብ ከተማ ተገይሩ ዝነበረ እዩ ብፅቡቅ ኣይተቐድሐን ኣብ ሓደ ቦታ ክመፅእ ከለዉ ጥራይ ዝተቐድሐ ኢና ንርኢ ዘለና ቢንያም ንካቨንድሽን ንኣኖደሊ ክልቲኦም ብሉፃት ስፕሪንተራት ቀዲሙ ቀዳማይ ኮይኑ ኣብ ፖዲዮም ከም ዝደየበ ፅንሕ ኢለ ከረየኩም እየ ስለዚ ናይ ብሓቂ ዘሐጉስ መድረክ ኢና ትማሊ መትከልን መርሃውን መርሃዊ ቀዳማይ መርሃዊ ቅዱስ ቀዳማይ ኮይኑ ነቲ ውድድር ሳተፎ ዝነበረ ቱር ተዓዊትሉ ከብቅዕ ንዑ ፀቢልና ከይወዳና ድማ ቢንያም ኣብዚ ውድድር እዚ ቀዳማይ ኮይኑ ወድዩ ስለዚ ዓወት ብዓወት እዩ ዘሎ ናይ ኤርትራ ዓወት ዘይወሓጠሉ ሰብ ሕማቅ ግዜ ይፅበዮ ከም ዘሎ ተዛሪብና ነና መመሊሱ ሕማቅ እዩ ክህልዎም ምክንያቱ ኤርትራ ብፍላይ ብዓውዲ ብሽክሌታ ዝኽእላ ሰብ ከምዘየለ ምናልባት ኣብቲ ቶፕ ሊግስ ኣብቲ ቶፕ ኦፍ ተ ቶፕ ስለ ዝፃወቱ ዘለው እዩ ብዙሕ ዓወታት ዘይረአ እምበር ኣብቲ ኖርማል ሊግስ ክበሃል ከሎ ንኣብነት ፕሪምየር ሊግን ላሊጋ ወይ እውን ቡንደስሊጋ እዚኦም ዓበይቲ ኮይኖም እቶም ካልኦት ከ ናይ ኔዘርላንድ ሊግ ኣሎ ናይ ስዊድን ሊግ ኣሎ ከምኡታት ናይ ብሽክሌታ ከመሊኦም እዮም ዘሎ ኣብኡ ተተወዳዲሮም ኤርትራውያን ንዓታቶም ከዓ ፅቡቅ ዝኾነ ባይታ ዘለዎ ማለት እዩ ብዙሕ ዓወታት ከመዝግቡ ይኽእሉ ኣብዚኣ ኣይትረአን እያ እታ መብዛሕትኡ ዓበይቲ ውድድራት እምበር ትንሽተይ ኣይትዓን እዩ مدرس عميهم مدرس ملتخ ملتخ عميهم ملتخ حمس بلا مسقيهم ما شاء بتيت وبحية تحشا إريترا وجقنا زي خمه إريترا وجقنا نعلمنا هزالي بكلمة نعلمنا وحيد وبحيالات علم وحد بلتخ بلتس فينا وجقنا كلها فينا بلتخ بلتخ سبع بلتس ساعة بلتخ بلتخ بلتس So ከም ትሪእዎ ዘለኹም ቢንያም ኣብ ፖዲዮም ደይቡ ብየማኑን ብፀጋሙን ዘለዉ ክልተ ብሉፃት ስፕሪንተራት ናይ ዓለምና እዮም ወርልድ ክላስ ሓደ ካብኦም እዚ ብመበል ሳልሳይ ወፂኡ ዘሎ ኣርኖደሊ ገለ ካብቶም ቶፕ ስፕሪንተርስ ያንግ ጀነሬሽንስ ብዙሕ ፖቴንሻል ኣለዎ ኣብ ቱር ዲ ፍራንስ ድማ ዓብ ትፅቢት ተገይሩሉ ዝነበረ እዩ ቦታ ናቱ ሙሉእ ብሙሉእ ቢንያም ናይ ዝኾነ ይኹን ስፕሪንተር ቦታ ብምብሓት ቀዳማይ ኮይኑሎ ኣብ ጎኒ በዓል ማርክ ካቨንዲሽ ኣብ ታሪክ ናይ ብሽክሌታ ዝዓበየ ታሪክ ዘለዎም እንግሊዛዊ ምስ ምዃኑ ድማ ነቲ ታሪክ እውን የጋንንዎ ስለ ዝኾኑ ስለዚ ቢንያም ኢዝ ቢካሚንግ እቲ ዝለዓለ ደረጃ ናይ ስፖርት ከም ዝኾነ ኦልሬዲ ኣፍሊጡ ኣሎ እዚ ንሪኦ ዘለና ኩነታት ኣብ ልዕሊ ቢንያም ክግበር ዝኽእል ኣብ ልዕሊ ስድራ ቤቱ ክግበር ዝኽእል ኣብ ልዕሊ ቤተሰቡ ክግበር ዝኽእል
ኣብ ልዕሊ ሃገራውነቱ ወይ ከዓ ኤርትራውነቱ ክግበር ዝኽእል መጥቃዕቲ ብዙሕ ክኸውን ከም ዝኾነ ርዱእ እዩ ንእሽተይ ዓወት ተረኺብካ እዚ ኣብዚ ሶሻል ሚድያ ዘሎ ሰብ ከመይ ጌርካ ንሓደ ዕዉት ተደራብሾ ከመይ ጌርካ ዓወት ብፍላይ ባንዴራ ናይ ኤርትራ ዘንበልብል ደራፋይ እንተኮይኑ ደራፍቲ እንታይ ገይሮም ትፈልጡ ኢኹም ባንዴራ ኤርትራ ዝዘለዓለ ደራፋይ ሓንሳብ ከምዚ ገይሩ ሓንሳብ ከምዚ ኮይኑ ሓንሳብ ከምዚ ኢሉ እናበሉ ብሽሙ ነዛ ባንዴራ ስለምንታይ ሓስካያ እንድዩ ከመይ ጌርካ ታሪክ ናይ ኤርትራ ተንፀባርቕ ወይ ንኤርትራውነት ስለምንታይ ከም ዝኸብር ጌርካ እንድዩ ዕላማ ከመይ ጌርካ ተውድቆ ከመይ ጌርካ ሞራሉ ይትንከፍ ከመይ ገይሩ እቲ ስፖርታዊ ስምዒቱ ወፂኡ ኣብ ካልእ ስምዒታት ክኣቱ ይኽእል ንዕኡ ንምግባር ብዙሕ ነገር ክፍተንን ብዙሕ ነገር ክግበር ምዃኑ ርዱእ እዩ እንተኾነ እዚ ሰብ እዚ ብጀካ ብሽክሌታ ንካልእ ነገር ግዜ ዝህብ ኣይመስለንን ናተይ ርዲት እዩ ንቢንያም ስለ ዘይፈልጦ እናይ ሆፕ ከምኡ ክኸውን ተስፋ ይገብር ምክንያቱ ክትዕወት ከለኻ እቶም ጥቃኻ ዘለዉ ዕዉታት ኣይኮኑን ፀላእትኻ እዚያ ኣይሆፕ እዚያ ክትርድኦ ክትዕወት ከለኻ እቶም ኣብ ዙርያኻ ዘለዉ ዕዉታት ኣይኮኑን ቀንዲ ፀላእትኻ እዚያ ክትወዳለካ እቶም ኣብ መንገዲ ዓወት ዘየለዉ ንሳቶም እዮም ታሕቲ ክጎቱኻ ዝፍትኑ እቶም ዕዉታት ልዕለይኻ ዘለዉ ወይ ኣብ ጎንኻ ዘለዉ ኮምፒት ክገብሩ ክእሉ እዮም ሳኻ እቲ ቀንዲ ድራግ ገይሩ ንታሕቲ ክጎተካ ዝፍትን ግን እቲ ብታሕቲ ዘሎ ኣብ ወላ ሓደ ዘይተበገሰ ምስቲ ናትካ ዕላማ ነቲ ናትካ ንስኻ ትኸዶ ዘለኻ ዘይፈትዎ ሕስድና ዘለዎ ሕማቕ ኣጀንዳ ዘለዎ ከመይ ጌርካ ንቢንያም እውን ኣይኮነን ትፅሊ ባንዴራ ኤርትራ ስለ ዝሓዘ እዩ ትፅሊ ስለዚ ንቢንያም ዝተፈላለየ ዓይነት መጥቃዕቲ ከጋጥሞ ምዃኑ ፍሉጥ እዩ እናይ ሆፕ ነዚ ኩሉ ነዚ ሶሻል ሚድያ ኢግኖር ገይሩ ኣብታ ስፖርት ናቱ ጥራይ ኣተኪሩ ክኸይድ ንሳ እንተገይሩ ድማ ንኩሎም ድርዕምዕም ከብሎም ምዃኑ Mag ik onze burgemeester, mevrouw Lien van Olmen, uitnodigen? So ከምዚ ትሪእዎ ዘለኹም ቢኒ እዚኣ ኢንተርማርሼ ሓንቲ ካብቲ ንኢንተርማርሼ ህዝቢ ኤርትራ ብጣዕሚ ዝፈትዋ ክለብ ዝኾነት ኣብ ልዕሊ ኤርትራውነት ዘለዎም ክብሪ ኣብ ልዕሊ ራይዋ እዚኣ ማልያ ክትፅብቕ ገይሮም ሰሪሖምሉ ቢኒ ነዚኣ ተኸዲኑ ኣብ ኦሎምፒክስ ክሳተፍ እዩ ስለዚ ኣብ ኦሎምፒክስ ድማ ፍሉይ ታሪክ ንክሰርሕ ኦሎምፒካዊ ኣትሌት ክንብሎ ከም በዓል መርሓዊ ከም በዓል ዳንኤል ተክለ ሃይማኖት ኦሎምፒካውያን ኣትሌት ዝበሃሉ ቢኒ ድማ ኣብ ቀረባ ኦሎምፒካዊ ኣትሌት ክኸውን እዩ ምናልባት እውን ሕልፍ ኢሉ ኦሎምፒካዊ ሜዳል ዝወሰደ ፍሉይ ካብቶም ኢሊት ኣትሌት ዝበሃሉ ናይ ዓለምና ክኸውን ከም ዝኽእል እውን ትፅቢት ኣለና ወይ ትምኒት ኣለና ስለዚ ማልያ ብፍሉይ ቅዲ ናይ ባንዴራ ኤርትራ ዝወቀበት ስታይል ዘለዋ ሞደርን ዝኾነት ማልያ ሰሪሖምሉ ናይ ሆፕ ነዚ ተኸቲልና ድማ ነቶም ካልኦት ስፖርተኛታት እውን ከምኡ ዓይነት ቢኒ ኣብ ስፖርት ክሳተፍ ከሎ ኣብ ብሽክሌታ ሃገራዊት ጋንታ ብሽክሌታ ኤርትራ ድሕሪ ዝተወሰነ ዋርሕ መፅያ ኣብቲ ወርልድ ቱር ዝበሃል ክትሳተፍ ምዃና ኣብኡ ድማ ብብዙሓት ኣባላት ኣብ ስዊትዘርላንድ ኣብ ዙሪክ ካብ ዝግበር መፅኦም ክሳተፉ ስለ ዝኾኑ ብዓብዩ ንኩሎም ብውቅብቲ ባንዴራ ዘለዋ ማልያ ከመይ ጌርና ነዛ ስፖርታዊት ክለብ ንሕግዛ ዝብል ሓሳብ ድሮ ተበጊስሎ ካብ ኤርትራ እውን ዝኾነ ኣወንታዊ ዝኾነ ሓሳብ መፂና ኣሎ ግን ነባሪ ፍታሕ ክትገብር እንድሕር ኮንካ ሶ ኢልካ ናይ ሓንቲ ግዜ ጎፈንድሚ ዘይኮነ ከመይ ጌርካ ብትካላዊ ኣሰራርሓ ብሕጋዊ ኣሰራርሓ ነቲ ብሽክሌታ ናይቲ ሃገር ኣብ ግራስሩት ክትሕግዞ ትኽእል ስፍሕ ዝበለ መደብ ነዳሉ ኣለና ንሳ ኣብ ሓደ መዕለቢ ምስ ኣብፅሕናያ ኦፊሻል ክንነግረኩም ኢና ነቲ ሃገራዊ ጋንታና ነቲ ህዝብና ነቶም ህፃናት ኣብ ኤርትራ ኣብ ኩሉ ኣብ ኣስመራ ጥራይ ዘይኮኑ ኣብ መንደፈራ ስለ ዝነበርኩ ደቂ ኣምሓሬ ከረን ኣብ ካልእ ድባርዋ ዓዱኻላ ኣቁርደት ኢላ በርዕድ ባፅዕ ግንዳዕ ኩሉ እቲ ከተማታት ክረቁ ሕጂ ገለ ከይተርፈና ፍረቂ ኣብ ዓበት ናቕፋ ወሬቨር ተሰነይ እውን ነይሩ ከምኡውን ኣብ ኩሉ ባረንቱ ኣብ ኩሉ ኮርሶ ክገብሩ ዝኽእሉ ዕድል ክፍጠረሎም ክኽእል ኣለዎ ዕድል ክፍጠረሎም ክኽእል ኣለዎ ቻምፒዮንሽፕ ክስርዓሎም ክኽእል ኣለዎ ነዚ ድማ ኩሉ ግዜ ዘይገበርዎ ዘይኮነ እዚ ዘይተገበረ ከምዚ ዘይኮነ እናበልካ ምኒን ምባል ዘይኮነ ነፍሲ ወከፍና ኣብቶም ንኣሽቱ ቆልዑ ናብቶም ውልዶ መንእሰያት ኢንቨስት እንተጌርና ዓቕምና እንተጌርና ኩሉ ነገር ክግበር ይኽእል ግን ብወቂዒ ኣብቲ ግዜኡ ክንሕብረኩም ኢና ጥራይ እንታይ እዩ ይስራሓሉ ከም ዘሎን ኣወንታዊ መልሲ ካብ ኤርትራ ተዋሂቡ ከም ዘሎን ስለዚ ነዚ ድማ ከመይ ጌርና ነቲ መንእሰይ ኣብ ኤርትራ ዘሎ ንሕግዝ ኣብ ካልእ ኣጋጣሚ ብፍሉይ ንዑ ዝምልከት ገይረ ክገልፀልኩም ክፍትን እየ ገና ዘይተወደአ ስራሕ ስለ ዝኾነ ሕጂ ኣብኡ ክንገብራ ንኽእል ኢና
ኣብዚ እዋን ዓወታት ናይ ኤርትራ ኣብ ዝንፀባረቐሉ ዘሎ ምናልባት ኣብ ካልእ ግዜ ከም ፃልኩም ክፍትነ ኩሉ ግዜ ኣብ ስፖርት ጥራይ ዘተኮረ ዓወታት ናይ ኤርትራ ጥራይ ትገልጽ ኣይደልን እየ ኤርትራ ብኩሉ መንገዲ መዳይ ከም ዓወታት ኣብ ካልእ መዳይ እውን ከም ዝኾነ ኣብ ስፖርት ፅቡቅ እንድዩ ግን ዝያዳ ዓወታት ናይ ኤርትራ ኣብ ትምህርቲ ክኸውን ከሎ ንቀፃልነት ዘለዎ ዓወት ክህልወና ዝኽእል ስለዚ ትሪእዎ ዘለኹም እዋኑ እዋን ግራጁዌሽን ስለ ዝኾነ ሚኒስትር ሕርሻ እቶም ናይ ሕርሻ ተምሃሮ ካብ ኮሌጅ ናይ ሓመልማሎ ናይ ኢንጂነሪንግ ካብ ኮሌጅ ማይ ነፍሒ ናይ ቢዝነስ ካብ ዓዲ ቀይሕ ናይ ማሪን ካብ ዝተፈላለዩ ኮሌጃት ብዙሓት ኤርትራውያን ይምረቑ ኣለዉ እዚ ድማ ብቅዓት ዓቕሚ ናይ መንእሰያትና ንላዕሊ ክዲብ ተኮይኑ ኣብ ትምህርቲ ኢንቨስት ክትገብር ኣለካ ውፅኢት ድማ ይርኢ ኣሎ እዞም ኩሎም ዝተመረቑ ድማ ናይ ሆፕ ካብታ ሓንቲ ካብታ ዝበልዋ እዚ ጉዕዞን ኢትዮጵያ ዝበሃል ዘሎ ይቕረታ ቡን ጠጠው እንኳዕ ጠጠው በለኸማ መንእሰያት ካብቲ ሃገር ንመህደም እውን ምክንያት ስለ ዝኸውን ኣብዚ እዋን እዚ ዓለምና ኩላ ሕማቕ እያ ዘላ ካብ ኤርትራ ድማ ብፍሉይ ሕማቕ ክኾን ኣይክእልን እዩ ስለዚ ኣብ ዓድና ነተኩር ኣብ ዓድና ኮፍ ኢልና ንስራሕ እቶም ኣብ መንእሰያት ኣብ ኤርትራ ተማሂርኩም ዘለዎም ኣብ ኮፍ በሉ ብዙሕ ዕድላት ክመፁ እዩ ኩነታትና ተቐይረ እዩ ዝኸይ ዘሎ እቲ መንእሰይ የደገ ዘለውን ኩሉ ናብ ዓዲ ገፁ ምሳኻትኩም ኢድን ጓንቱን ኮይኑ ክሰርሕ ይደሊ ዘሎ ስለዚ እቲ መድረክ ናብኡ እዩ ንስኻትኩም ኣብኡ ብፍላይ እዞም ተማሂርኩም ዘለኹም መንእሰያት ማለት እዩ ዝኩሉ ዕድላት ዝኩሉ ደገ ዘሎ ካፒታል ዘሎ ወዲ ገለ ዘሎ ኢንቨስት ክገብር ተኮይኑ ንዓኹም ሒዙ እዩ መንግስቲ ጥራይ ኣይኮነን ከስራሓኩም ብዙሕ ዕድላት ክፍጠር እዩ ትካል ክገብር ተኮይና ናብ ኤርትራ ብቁዓት ሰባት እዮም ከድዩኒ ንስኻትኩም ኢኹም ድማ እቶም ብቁዓት ስለዚ እቲ ኣብ ውትድርና ዘሎ የስ ኦፍ ኮርስ ንዑ ዝኸውን ቦታ እውን ክህሉ እዩ ምክንያቱ ብሳዋ ዝሓለፈ ሰብ ኩሉ ሞያ ስለ ዘለዎ ዝበዝሐ ሞያ ስለ ዘለዎ እቲ ፒር ወታደር ድማ ወታደራዊ ወታደር ኮይኑ ፅቡቅ ዝኾነ ደሞዝ ተገይሩሉ ምድብ ወታደር ክኸውን ይኽእል ማለት እዩ እቲ ካልእ ሞያ ዘለዎ ድማ ኣብ ዝተፈላለየ ኤርትራ ንእሽተይ ሃገር እያ ስለዚ ንዓኻትኩም ዝኸውን ዕድላት ኣብቲ ሃገር ብዘይ ቃል ዓለም ብዙሕ ክህሉ እዩ ስለዚ ኣብ ብሽክሌታ ጥራይ ዘተኮረ ዘይኮነ ኣብ ካልእ ዓውድታት እውን ብዙሕ ዘሐጉስን ዘቐስንን ነገራት ይግበር ኣሎ ኣብ ኤርትራ ንሕና ድማ ነቲ ዘሎ ፖዚቲቭ ናይ ዓድና ኣጆኹም ብምባል ሞራል መሃብን ምትብባዕና ኩልና ስራሕ ይኸውን ላይክ ግበሩ ሰፖርት ግበሩ ሼር ግበሩ ኮሜንት ናትኩም ግደፉ ነቶም ኣሉታዊ ዝብሉ ድማ ሸለል በልዎም ምክንያቱ ኣቴንሽን ከይትብዎም ንኻልእ ከየበላሹ ናይ ሎማ ኣርስቲ ክውድየ ምዝያ ጥዕምቲ ሜሎዲ ድማ ክገትፈኩም እየ ቅድሚኡ ግን ሓንቲ ለበዋ ክበኩም ደልየ ነይረ ግን ድሓን እዚያ بدك مش تنفحوا تلاقاني أنا انتلقى تلتقام اللو مش لوسخة سنف كوينو أنا يبال قزم كمن بسا أنا انتلقى يبلون أبسا أنا يبال أنت حالدكي أنا يبال كلنا أتكعب أنا يبال كلنا أتكعب أنا يبال أنت حالدبي أنا يبال حدنتك يعبي أنا تلقى يبلون أبسا أنا يبال قزم كمن بسا أنا تلقى سايكونا نتعنا زنق فتحي زغنعك خمقنا أنا يبل أنت خصصنا ويتا قدلي أنت قويتا فنا أنا تلقى أيكونا نتعنا زنق فتحي زغنعك خمقنا أنا يبل أنت خصصنا أنا يبل أنت إريتراوي أنا يبل سبب مرهاوي أنا تلقى يبلون أبس أنا يبل قوزن كمان نسا